ክብራት ተኸታተልቲ መደብና ድሕሪ እዚ ሓጻር ዜና ሙሉእ ትሕዝቶ እቲ ብርጋዴር ጀነራል ምግበይ ሃይለ ነቲ ብሓይልታት ምክልኻል ኢትዮጵያ ዝተወዝዐ ሓበሬታ መልኪቱ ዝሃቦ መብርሂ እናባኹም ክነብሎ ኢና። ምክትል ፕሬዚደንት ጊዜያዊ ምምሕዳር ትግራይ ኣካቢ ሴክሬታርያት ጸጥታን ላዕለዋይ ኣዛዚ ሰራዊት ትግራይን ዝኾኑ ጀነራል ታደሰ ወረደ ምስ ብራኸሸው ኣብ ዝነበሮም ጻንሒት ካብ ትግራይ ወፂኦም ብረታዊ ቃልሲ ዝጀመሩ ኣካላት ከም ዘለዉ ገሊጾም። እዞም ሕዚ ናይ ብረታዊ ቃልሲ ወፂና ዝበሉ ኣካላት ውሕዳት እዮም፣ ህዝባዊ መሰረት የብሎምን ምባል ኣግባብነት የብሉን ዝበሉ እቶም ጀነራል ሓደ መዓልቲ ክበዝሑ ይኽእሉ እዮም፣ ነዚ ዝፈጠረ ውሽጣዊ ሕማቕን ጸገመን እዩ፣ ስለዚ ድማ ብኣግባቡ ፍታሕ ክወሃበሉ ይግባእ ኢሎም። ኣብ እንደርታ ራያን ምብራቕን ዘለው ጸገማት ቅሬታን ይፈልጥ እየ፣ ቤተሰብ ኣዝማድ እውን ይነግሩኒ እዮም፣ ነዚ ሓቂ ኣብ ክንዲ ምቕባል ግን ነቲ ጸገም ከም ዘየለ ምቑፃርን ኤክስተርናላይዝ ምግባርን ኣይግባእን፣ ቅሬቱ ሰሚዕና ፍታሕ ክንህበሉ እዩ ዝግባእ። ህዝቢ ትግራይ እውን ከምዚ ዓይነት ናይ ዓርሲ ብዓርስና ውግእ ዘስተናግደሉ ዓቕሚ ኣዛዚ ምዕራብ ግንባር ዝኾኑ ብርጋዴር ጀነራል ምግበይ ሃይለ ነቲ ብሓይሊ ምክልኻል ኢትዮጵያ ዝተወዝዐ ምስ ፋኖ ይሰርሑን የተሓባብሩን ከም ዘለዉ ዝገልጽ መግለጺ ናይ ፈጠራ ታሪኽን ጠቐነን ክብሉ ነጺጎሞም። ቅድሚ ሕዚ ምስ መንግስቲ ኤርትራ ተሻሪኾም መንግስቲ ፌደራል ክወግኡ ይሓስቡ ኣለዉ ዝብል መሰረት ዘይብሉ ጸለመን ጠቐነን ነይሩ ዝበሉ ጀነራል ምግበይ ሃይለ ሕዚ ድማ ብተመሳሳሊ ምስ ፋኖ ይሰርሑ ኣለውን የተሓባብሩ ኣለውን ዝብል ውንጀላ ጀሚሮም ኢሎም። ጊዜያዊ ምምሕዳር ትግራይ ካብ ሰራዊት ትግራይ ተቃወምቲ ውድባት ምሁራን ተወለድቲ ትግራይን ካልኦት ኣካላትን ብምክታት ዝቆመ እዩ ዝበሉ እቶም ጀነራል ሓደ ግለሰብ ካብ ስልጣን ካልዕለና ይኽእልን ሕዚ እውን ኣብ ናይ ጸጥታ ስርሐይ መቐለ እየ ዘለኹ ክባረር ተኾይነ እውን ናይ ባዕልና መስራሕ ኣሎና ክብሉ ነቲ ፕሬዚደንት ጊዜያዊ ምምሕዳር ትግራይ ዝተዋሃቦም እግድ ተግባራዊ ከም ዘይኾነ ገሊጾም። መብዛሕትኦም ኣብ ሓይልታት ምክልኻል ኢትዮጵያ ዘለው ጀነራላትን ኣዘዝትን ሓለቆም ከም ዝነበሩን ከም ዘሰልጠንዎምን ብምግላጽ ነቲ ወታደራዊ ክእለት ዘይብሉን ፈራሕን ዝብል መሰረተ ቢስ ክሲ ሓይልታት ምክልኻል ኢትዮጵያ ብሰሓቕ ኣዕጅቦም መልሲ ሂቦምሉ። ኣብ ናይ 17 ዓመት ብረታዊ ቃልስን ኣብ ሓይልታት ምክልኻል ኢትዮጵያ ዝሰርሑሎም 20 ዓመታትን ናይ ስርቂ ታሪኽ ከም ዘይብሎም ዝገለጹ ጀነራል ምግበይ ሃይለ ሕወሓት ካብ ዝነበርዋ 10 ክፍለ ሰራዊታት ነቲ ሓንቲ ክፍለ ሰራዊት ይመርሑ ካብ ዝነበሩ እውን ገሊጾም። ሕዚ ኢታማጆር ሹም ሓይልታት ምክልኻል ኢትዮጵያ ዘሎ ፊልድ ማርሻል ብርሃኑ ጁላ ኣብቲ ናይ 17 ዓመት ብረታዊ ቃልሲ እንትማረኽ ምክትል ሞታለቃ ከም ዝነበረ እንትኾን ኣብቲ ሽዑ ሰዓት ምግበይ ሃይለ ድማ ኣዛዚ ክፍለ ሰራዊት ምንባሩ